ካባይ ተመሃሩ። ካብ ሕጹየ ተሓቢአ ተመራሲሐ፣ ዘይሓሰብክዎ ድማ ጠኒሰ። ሰላም ክቡራት ኣሕዋት፣ ኣብ መላእ ዓለም ትርከባ፣ ብፍላይ ድማ ኣብ ኢትዮጵያ፣ ኣብ ኣዲስ ኣበባን ኣብ ካሊእ ሃገር ምስ ሕጹይክን ወይ ድማ ሰብኣይክን ማዕዶ ማዕዶ ትነብራ፣ ቀንዲ ሹመይ ንድሕንነተይ ዓቂበዮ ኣለኹ። ንሕዚ ግና ሸዊት በላኒ። ኣብ ሕዚ ሰዓት ሲንግል ማም ኮይነ ኣደ ሓደ ቆልዓ ኣብ ኣዲስ ኣበባ እየ ዝነብር። ካብ ኤርትራ 2016 እየ ናብ ኣዲስ ኣበባ ወፅየ። ናብ መዓስከር ድማ ኣትየ። ኣብቲ ኣነ መዓስከር ዝኣተኹሉ እዋን ብዙሕ ሰብ ንሊብያ ዝብገስ ዋላ እንተነበረ፣ ንዓይ ግና ኣብ ኣሜሪካ ዝነብር ዝነበረ ሓወይ ብፕሮሰስ ከውፀኪ እየ፣ ሰብ ክደልየልኪ እየ ብምባል ናብ ኣዲስ ኣበባ ክሓልፍ ተዛረበኒ። ኣነ እውን ሓሳቡ ኣይጸላእኽዎን። ናብ ኣዲስ ኣበባ ድማ ሓሊፈ። ሓወይ ፕሮሰሰይ ንምስላጥ ዋላ እንተጸዓረ፣ ንኽልተ ዓመታት ግና ምንም ሓድሽ ነገር ኣይነበረን። ክሰልጠኒ ጥራሕ ዘይኮነ ዘይከኣለስ፣ ምንም ተስፋ ኣይነበሮን። ኣብዚ ውሽጢ ክልተ ዓመት ኣነ እውን ጽቡቕ ገይረ ንኣዲስ ኣበባ ስለ ዝፈለጥክዎን፣ ሓወይ ድማ ኣኺሉ ዝተርፍ ጽቡቕ ሓዋላ ይሕውለለይ ስለ ዝነበረ ኣይጽግመንን ነይሩ። ገንዘብ ይወልድ መዘዝ፣ ጽጋብ ትወልድ ትዕቢት ከም ዝበሃል ድማ፣ ምስ ዓርኪ መሓዛ ፈቖዶ እንዳመስተ ምሕዳር ጀሚረ። ኣብ ከምዚ ኩነታት ተለኹ፣ ሓደ ወዲ ዓድና ሰለሞን ዝተባሃለ ኣብ እስራኤል ዝነብር ሰብ ተፋሊጠ። ሰለሙን ንዓይ ብሓደ ዓመት፣ ብኽልተ ዓመት ጥራሕ እዩ ዝዓበየኒ እምበር፣ ዳርጋ መሓዙት ኢና። ልቦንኡን ቅንዕንኡን ግና ሓቂ ዘረባ ብፍጹም ከምኡ ዓይነት ሰብ ርእየ ኣይፈልጥን። ኣመናዩ ኣዘራርብኡን ስነ ስርዓቱን ደስ በሃሊ። ሰለሙን ተይደንጎየ ንፍቕሪ ሓቲቱኒ። ኣነ እውን ጸባያቱ ስለ ዝተመችወኒ ሕራይ ኢለዮ። ንስድራ ናቱ ተዛሪብዎም። ኣነ እውን ንስድራይ ኣፋሊጠዮ። ድሕሪ እዚ ሰለሙን ሓወይ ዝገብረለይ ዝነበረ ነገር ኩሉ ባዕሉ ክገብረለይ ጀሚሩ። ዋላ እኳ መጽሓፍ ናይ ምንባብ ፍትወት ዘለኒ ኣይንኹን እምበር፣ ንሱ ግና ከንብብ ከም ዘለኒ ክምዕደኒ ጀሚሩ። ብዛዕባ ምሳይ ንቐጻሊ ዝነብሮ ህይወት፣ ክንደይ ቆልዑት ክንወልድ ከም ዝደሊ ክነግረኒ ጀሚሩ። ዋላ ኣነ ከምኡ። ካሊእ ድማ ዛንታ ካብ ዘንበቦም መጽሓፍ እናተዛረበ ዕላሉ ተይወደአ ድማ ንስራሕ ክኣቱ ሰዓት ኣኺሉኒ፣ ሃኒተይ ቻው ኢሉ ይፋነወኒ ነይሩ። ዕላላቱ ኣመናዮም ዝስሕቡኒ። ፍቕርና ብኸምዚ መንገዲ እናቐጸለ እንተሎ ግና እንዳ መስተ ምኻደይ ኣይቋረጽክዎን። ዳርጋ ብዙሕ ግዘ ንሱ ብዝሰደለይ ቅርሺ እንዳ መስተ ከምሽን መሓዙት ከብዝሕን ጀሚረ። ይበዝሕ ይበዝሕ ጨው ይነዝሕ ከም ዝበሃል ድማ ሓደ መዓልቲ ምስ ዓርኪ መሓዛ ጸወታ ምስ ዓመረ ለይቲ ተፋሪቑ መስተ ጨካን ምስ ሓደ ኢትዮጵያዊ ምስ ሓደ ዘይፈልጦ ጾታዊ ርክብ ፈጺመ። ኣብ ልዕሊ ሰለሙን ዝሙት ገይረ። ኣነ መከላኸሊ ዝተጠቐምና እዩ መሲሉኒ ነይሩ። እንተረኣኹ ግና ድሕሪ ቁሩብ ኣዋርሕ ጥንስቲ ኮይነ። ክሳብ ጥንስቲ ምዃነይ ዝፈለጥኩላ መዓልቲ ኣመለይ ገደፍክዎን ይሰትየ ነይረ። ድሓር ምስ ጠነስኩ ግና መሬት ዕንቁ ኮይናትኒ ዝገብሮ ጨኒቑኒ። እቲ ዘጥነሰኒ በዓል ሓዳርን ኣቦ ሓደ ቆልዓን ኮይኑ ጸኒሑ። ኣቦ ወደይ በዓል ሓዳር ዋላ እንተኾነ ግና ኣይጠለመንን። እንተዝጠልመንስ እንታይ ዶ ክገብር ነይረ እየ ኢለ ድማ ተመስገን ኢለ ንፈጣሪ። እቲ ቀንዲ ዝኸብደኒ ግና እቲ እምነቱ፣ ፍቕሩ፣ ቅርሹ፣ ብቕንዕና ኢንቨስት ዝገብረለይ፣ ሓልዮቱ ዝልግሰለይ ዝነበረ ሰለሙን ጠኒሰ ኢለ ምዝራብ ዓቐብ ኮነኒ። ዝገብሮ ስለ ዘይነበረ ድማ ንሓወይ እቲ ሓቂ ተዛሪበዮ። ሓወይ እዚ ምስ ሰምዐ ኣመና ኮርዩ ጸሪፉኒ። እዚ ኩሉ ንዓኺ ኣብ ዝብጻሕ ከብጽሕ እናጸዓርኩስ ከምዚ ጌርክኒ ሸዊት ኢሉ ተቖጥዐ። ኣነ ድማ ኣመና ይቕሬታ፣ ግና ልዕሌኻ ብመጻእየይ እየ ተጻዊተ፣ ንነብሰይ እየ በዲለ። ሕዚ ግና ኮይኑ እዩ፣ ዝገብሮ ነገር እውን የለን። እንተ ኽኢልካ ግና እቲ ሓቂ ንሰለሙን ተዛረበለይ ኢለዮ ንሓወይ። ሓወይ እውን ድሕሪ ቁሩብ ሕርቃኑ ምስ ተረጋግአ፣ በቃ ውላድኪ ውለድዮ፣ ሕዚ ምንም ሕማቕ ውሳነ ከይትውስኒ ኢሉ መኸረኒ። ግና ሕዚ ብጣዕሚ ውሽጠይ ዝጎድኣኒ ነገር ሰለሙን ደዊሉ፣ ሸዊት ጨኪንክለይ፣ ክንዳኺ ዝኣመንክዎ ሰብ ዘይብለይ እንተለኹ በዲልክኒ፣ ጎዲእኽኒ፣ ከምኡ ክትገብርኒ ኢለ ሓሲበ ኣይፈልጥን። ካብ ሕዚ ንደሓር ግና በቃ ደሓን ኩኒ፣ እንተነኣሰ ግን ኣውደ ዓመት እናደወልኪ ርሑስ በዓል ንበሃሃል፣ ደሃይ ንገባበር ምስ በለኒ፣ ናይ ሰለሙን ልቦና ይፈልጦ ዋላ እንተነበርኩ፣ ደዊሉ ከምዚ ምስ በለኒ ግና ማዕረ ክንደይ ብመጻእየ ከም ዝተጻወትኩ ተረድአኒ። ኣብ ሕዚ ሰዓት ዋላ ሓዳር እንተዘይሃለወኒ ጸገም ግን ኣይጽገምን። ወደይ ድማ ኣምላኽ ይመስገን ብሰላም ንበይነይ የዕቢ ኣለኹ። እዚ ዛንታይ ከካፍለኩም ዝገበረኒ ምኽንያት ካብ ናተይ ዛንታ ንኽትመሃሩ፣ ብፍላይ ድማ ደቂ ኣንስትዮ ኣሕዋተይ ካባይ ንኽትመሃራ እየ። ኣብ ኣዲስ ኣበባ ዘለኹም ሰባት ትፈልጥዎ ኢኹም። ኣብዚ ዓዲ መልክዐን ሓጺብካ ዝስተያ ቆናጁ ኣዋልድ ግና ድማ ሕጹየንን ሰብኣየንን ኣብ ደገ ቀሚጠን ፈቖዶ እንዳ ትልሂትን መስተን ጫትን ይሓድራ ኣለዋ። ኣትን ከምዚ ትገብራ ኣሕዋተይ በጃኽን ካባይ ተመሃራ። ኣነ ዝገበርክዎ ኣብ ኣሕዋተይ ክድገም ኣይደልን። ተጠንቀቓ። ብፍላይ ብዝኣምነክን ሰብ ኣይትጻወታ። መልክዕኽን ክትረአያ፣ ሰብ ዝረገጾ ክትረግጻ፣ ሰብ ዝተኸደኖ ክትኽደና፣ ከይተሸገርክን ክትነብራ፣ ኩሉ ነገር ምስ ዝገብረልክን ምስ በዓል ኪዳንክን ኩና ክብለክን ይፈቱ። ምስ ተመሲሖም ዘይድረሩ ኣይተዓንድራ። ኣሕዋተይ ተጠንቀቓ። ሸዊት ሓፍትኹም ካብ ኣዲስ ኣበባ። ሰላም ሰላም ክቡራት ተኸታተልቲ፣ ንሎሚ ሒዝናልኩም ቀሪብና ዝነበርና ናይ ሸዊት ዛንታ እንትኸውን፣ ካብ ሸዊት እውን ተመሃራ ክንብለክን ንፈቱ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። ላይክ፣ ሼር፣ ሳብስክራይብ ምግባር ከይትረስዑ። ሰሰናዩ ንኹላትና። ቻው።